እዞም ንሊብያ ትጓዓዙ ዘለኹም ሰባት ሲ ብጣዕሚ ብጣዕሚ ክልተ ግዜ ክትሓስቡ ከጠንቅቐኩም ይደሊ ማለት እዩ። እዚ በቃ ድሓን ምስ ከድኩ ሓወይ ክኸፍለለይ እዩ፣ ምስ ከድኩ ቤተሰበይ ኣብኣ ከይደ ክድውለሎም እየ ገለ ኢልኩም ትሓስቡ ሰባት እንድሕር ደኣ ሃሊኹም ክልተ ግዜ ሕሰቡ። ሊብያ ሲ ዓዲ ሰብ ኣይኮነን። ኣነ ብኣካል ምሻሎ ብኣካል ኣብኡ ከይደ እኳ እንተዘይፈለጥክዎ ሓወይ ኣለኒ ኣብ ሊብያ። ብዛዕባ ሓወይ ሲ ማዕረ ክንደይ ክጭነቕ ይሓድር፣ ማዕረ ክንደይ ብዛዕባኡ ይሓስብ ኣነ ባዕለይ ጥራይ ዝፈልጦ ማለት እዩ። ነፍሲ ወከፍ ሰብ ከዓ ኣሕዋቶም ዘለዎም ከምዚ ከማይ እንድሕር ደኣ ኣሕዋቶም ሃልዮም ኣብ ሊብያ ከዓ ፈልጥዎ ማለት እዩ። ምክንያቱ ኣብ ሊብያ ኣብታ ገዛ ትነብረላ ከማንሲ ተዓፂፍካ ክሰርቁኻ ዝኽእሉ ኤቭሪ ናትካ ስቴፕ ማለት እዩ። ዝኾነ ካብታ ደገ ወፂኻ ትገብሮ ኣክቲቪታት ገንዘብ እያ ተኽፍለካ። ንኣብነት ኣብ ገዝኦም ኮፍ ኢሎም ከለዉ መፂኦም ይሰርቅዎም ፖሊስ ማለት እዩ፣ ይወስድዎም። ገንዘብ ክፈል ኢሎም እዮም ዝሓቱኻ ማለት እዩ። ካብቲ እስር ቤት ክተውፅኦም እንተኾንካ ገንዘብ ክትከፍል ኣለካ። ንባሕሪ ተበግሶም፣ ንባሕሪ ምስ ኣበገስካዮም እንድሕር ደኣ ተታሒዞም ካብቲ እስር ቤት ገንዘብ ከፊልካ ኢኻ ተውፅኦም። ሕጂ ነቲ በዚ ዝሕውል ዘሎ ሓውኹም ኣዝዩ ኣዝዩ ከቢድ እዩ ማለት እዩ። ሕጂ እቶም ኣብ ኣፍሪቃ ዘለኹም ንሊብያ ክትብገሱ ትሓስቡ ክልተ ግዜ ሕሰቡ። ኣብ ኣፍሪቃ ብዙሕ ነገር ክትገብሩ ትኽእሉ ኢኹም ምስ ኣሕዋትኩም እንድሕር ደኣ ተረዳዲእኹም። ክትሰርሑ ትኽእሉ፣ ክትመሃሩ ትኽእሉ፣ ዝሓሸ መጻኢ ንኽህልወኩም ክትገብሩ ትኽእሉ ኢኹም። ሊብያ ሲ ኣማራጺ ኣይኮነን። ሊብያ ፍጹም ከም ኣማራጺ ክረአ የብሉን። ብዙሕ መንእሰይ ከም ኣማራጺ ስቕ ኢሉ ይኸይድ እዩ ንሊብያ። ሊብያ ግን ኣማራጺ ኣይኮነን። ዝሓለፈ ዓመታት ደሓን ዝሓሸ ነይሩ። ኣብዚ ሕጂ ዓመታት ግን ኣዝዩ ኣዝዩ ከቢድ እዩ ዘሎ ማለት እዩ። ኣዝዮም ውሑዳት ሰባት እዮም ብባሕሪ ዝሰግሩ። ኣብ ባሕሪ ምጥፋእ ኣሎ፣ ኣብ ባሕሪ ብዙሕ ገንዘባት ምኽሳር ኣሎ ማለት እዩ። ትኸይድ፣ ትተሓዝ፣ ገንዘብካ ኣብ ሓውኻ ተሸይጡ ኣሎ ብለኻ ከፊልካ ተውፅኦ ማለት እዩ። ሕጂ ነቲ በዚ ዝሕውል ኣይፅቡቕን እዩ፣ ነቲ ብኡ ብባሕሪ ክፍንጥስ ኢሉ ዝኸይድ ዘሎ ኸ ኣይፅቡቕን እዩ። ክንደ ኣብ ባሕሪ ድዩ ክጠፍእ ወላ ክሰግር ከማንስ ኣይፈልጥን እዩ። ሶ መልእኽተይ በዚ ኣጋጣሚ ነዚኦም ንሊብያ ትሓስቡ ሰባት ኣብ ኣፍሪቃ ዘለኹም ፕሊስ ክልተ ግዜ ሕሰቡ ማለት እዩ። ክልተ ግዜ ሕሰቡ። ኣብ ኣፍሪቃ ሲ ብዙሕ ነገር ክትገብሩ ትኽእሉ ኢኹም ምስ ኣሕዋትኩም እንድሕር ደኣ ተረዳዲእኹም። ኣነ ሕጂ ንኣብነት ሓወይ ሲ ኣብ ኣፍሪቃ ከሎ ከምዚ ክገብር ደልየ እንተ ዝብለኒ ነይሩ ካብዚ ኣብ ሊብያ ዘውፅኦ ገንዘብ ኣብኡ ከውፅኦ ደስ ምበለኒ ማለት እዩ። ስፖንሰር ከዓ እንተተኸፊቱ፣ እቲ ዕድል እንተተኸፊቱ ቀስ ኢልካ ትገብረሉ ገንዘብ ምስ ረኸብካ ማለት እዩ። ኣብ ሊብያ ግን ኣማራፂ ዝበሃል የብሉን። ሓውኻ ሲ ክመውት ድዩ ኣብ ኣፍ ደገ ሞትን ህይወትን እዩ ዝነብር ማለት እዩ። ሻቁሎት ኣለዎ ኩሉ ሰብ ማለት እዩ። ነቶም ብዓዲ ዘለዉ ወለዱ ሻቁሎት ኣለዎም፣ ነቶም ኣብዚ ዘለዉ ኣሕዋቱ ድማ ሻቁሎት ኣለዎም ማለት እዩ። ከቢድ እዩ። ኣሕዋትኩም ኣብ ዘይተደለ ጸቕጢ ኣይተእትዉ እቶም ካብ ኣፍሪቃ ትብገሱ። እዚኣ ክብል ይፈቱ።